ኣብ ሸወደን ኮቪድ-19 ካብ ዝርዝር ሓደገኛታት ሕማማት ሕብረተሰብ ከም ዝስረዝ ተፈሊጡ። ካብ ማእሰርቲ ምህዳም ገበን ክኸውን ብዙሓት ሰልፍታት ይድለይ ከም ዘሎ ካብ ባይቶ ሸወደን ዝተረኽበ ሓበሬታ ኣመልኪቱ። ሰላም ዝኸበርኩም ተኸታተልቲ መደብና ንሎሚ 4 ሚያዝያ 2022 ዝተዳለወ መሰናዶ ዜና ሒዘልኩም ቀሪበ ኣለኹ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ናይ ሎሚ ዜና ንኽትከታተሉ ዝዕድመኩም መሓር ብርሃም እየ። ነዞም ዝሰማዕኹሞም ቀንዲ ርእስትን ካልኦትን ዘጠቓለለ ናይ ዜና መሰናዶ ክትከታተሉ ናብ ዝርዝር ዜና ከስግረኩም እየ። ሰናይ ምክትታል። ድሕሪ 2 ዓመታት ካብ ዝሓለፈ ባሕቲ ሚያዝያ ኣትሒዙ ኮቪድ-19 ንሕብረተሰብ ሓደጋዩ ካብ ዝብል ዝርዝር ክወፅእ ተገይሩ ከም ዘሎ ማለት ኮቪድ-19 ንህዝባዊ ጥዕና ሓደጋ ኣይኮነን ብምባል ኣብ ሕብረተሰብ ዘስዕቦ ስግኣት እውን የለን ማለት ተተርጉሙ ብተግባር እንክርአ እዚ ቫይረስ ከም ዘለዎ ዝጥርጠር ሰብ ሕክምና ክከታተል ኣይግደድን። ዳሕሳስ ለበዳ ከምኡውን ውሸባ ይኹን ምፍላይ እውን ደጊም ኣይ ከም ዘየድሊ ብሰበ ስልጣን ጥዕና ሸወደን ሓቢሮም ኣለዉ። እቲ ሕማም ሕጂ እውን ከም ዘሎ ሰባት ክኽተሙን ለበዋታት ዘቕርብ ኤጀንሲ ህዝባዊ ጥዕና ምልክታት እቲ ሕማም ዘለዎም ኣብ ቤቶም ክውሸቡ መኺሩ ከም ዘለውን ክፍለጥ ተተኻኢሉ ኣሎ። ዝሓለፈ 2 ዓመት ኮቪድ-19 ሓደገኛ ሕማማት ሕብረተሰብ ተባሂሉ ተመዝጊቡ መጽንሑ ዝፍለጥ ኮይኑ ብመሰረት ዝተራእዩ ምምሕያሻት ብደረጃ ዓለምን ዞባን ሸወደንን ግን ካብ ባሕቲ ሚያዝያ ኣብ ሸወደን ኮቪድ-19 ንሕብረተሰብ ሓደገኛታት ሕማማት ካብ ዝበሃሉ ዝርዝር ወፂኡ ከም ዘሎ መንግስቲ ሸወደን ሓቢሩ ኣሎ። ኣብ ሃገረ ሸወደን ሓምላይ ሰልፊ ንነዊሕ እዋን ሒዝዎ ዝነበረ መርገፂ ብምቕያር ካብ ቤት ማእሰርቲ ምምላጥ ብገበን ዘቕፅዕ ተግባር ክኸውን ድሌት ከም ዘለዎ ምግላፁ ኣገልግሎት ሬድዮ ሸወደን ኣብ ዘዳለዎ ጸብጻብ ኣመልኪቱ። በዚ ድማ ከምዚ ዝበለ ተግባር ገበን ምዃኑ ንምሕላፍ ዘኽእል ብዝበዝሐ ድምፂ ባይቶ ክረክብ ከም ዝኽእል ይግመት። ሰልፍታት ሞደራተርና ዴሞክራተርና ክርስቲያናዊ ዴሞክራሲ ከምኡውን ሊበራል ካብ ቤት ማሕቡስ ምምላጥ ብገበን ዘቕፅዕ ተግባር ክኸውን ኣለዎ ኢሎም ክካትዑ ምጽንሖም ብምምልካት እዚ ናይ ሕጂ ምዕባለ ዝነኣድዩ ክብል ኣፈኛ ፍትሒ ሰልፊ ዴሞክራተርና ቶቢያስ ኣንደርሾን ገሊጹሎም። ዝበዝሑ ሸወደናውያን ካብ ቤት ማእሰርቲ ምምላጥ ብገበን ዘቕፅዕ ተግባር ኢሎም እኳ ዝኣምኑ እንትኾኑ ብፖለቲካውን ሓጋጊ እዚ ሃገር ግን ነዚ ከምዚ ዝዓይነቱ ተግባር ገበን እዩ ኢሉ ክቆፅሮ ከም ዘይጸንሐ ይፍለጥ። ኣብ ሸወደን ኣስታት 3/4 ካብተን መንነተን ክሕባእ ተወሲኑ ዝነበረ ደቂ ኣንስትዮ ውልቃዊ ሓበሬታን ክመልቑ ይግበር ምህላው ኤጀንሲ ማዕርነት ጾታታት ሸወደን ኣፍሊጡ። እቲ በዓል መዚ ብጠቕላላ ን86 ደቂ ኣንስትዮ ድሕሪ ዝገበሮ ቃለ ምሕትት እተን 63 ዝኾና ሓበሬታን ክመልቕ ከም ዝተገብረ ተኻሊዑ ኣሎ። እዚ ሚስጥር በተን ብርክት ዝበላ ምስ ማሕበራዊ ኣገልግሎት ርክብ ዘለወን ኣብያተ ጽሕፈት መንግስቲ ከም ኣብያተ ፍርዲ፣ ፖሊስ፣ ኤጀንሲ ቀረጽ፣ ክንክን ጥዕናን መጽለልን ኣቢሉ ይወፅእ ከም ዘሎ ጸብጻባት ኣረጋጊጾም ኣለዉ። ኣብ ሸወደን ብዙሓት ደቂ ኣንስትዮ ዝርከቦም ዝተፈላለዩ ሰባት ብዝተፈላለየ ኣገባብ ኣበይ ከም ዝነብሩ ብምስጢር ክትሓዘሎም ኣብ ሚስጥራዊ ኣድራሻታት ክቕመጡን ኩሉ ዝዓይነቱ ብዛዕባ ውልቃዊ ኩነታቶም ከዓ ብምስጢር ተታሒዙ ዝጸንሑ ሰባት ኣብ መላእ ሃገር ከም ዝርከቡ ጸብጻባት የረጋግጹ። ዓለም ለኸ ማሕበር ቀይሕ መስቀል ድሕሪ 6 ኣዋርሕ ንፈለማ ግዜ መድሃኒታትን ናውቲ ሕክምናን ሓገዝ መግብን ዝፀዓና መካይን ናብ ክልል ትግራይ ከም ዘእተወ ገሊጹ። እተን ሰብኣዊ ሓገዝ ዝፀዓና መካይን ዝሓለፈ ቀዳም
ብግእዝ ኣቆጻጽራ 14 መጋቢት 2014 ዓመተ ምህረት ናብ ትግራይ ምእታወን ዝገለጸት ማሕበር እተን ብክልል ዓፋር ኣቢለን ዝኣተዋ ተሽከርከርቲ ናይ ማይ ፓምፕታትን ናይ መሐከሚ ኬሚካላትን ብፀሓይ ዝሰርሕ ሶላር ፋኑሳትን ከም ዝሓዛ ኣፍሊጡ ውድብ መግቢ ዓለም እውን ኣብዚ ሰሙን እዚ ሰብኣዊ ሓገዝ ዝፀዓና 13 መካይኑ ኣብ ከተማ መቐለ ከም ዝበፅሓን ብተወሳኺ ድሕሪ 8 ዋርሕ 47,000 ሊትሮ ነዳዲ ናብ ከተማ መቐለ ከም ዝበፅሐን ተሓቢሩ ኣሎ። ተኾነ ኣብታ ብኹናት ዝተሃሰየት ክልል ትግራይ ዘሎ ሰፊሕ ጠለብ ንምምላእ ሰሙናዊ ኣስታት 200,000 ሊትሮ ነዳዲ ከም ዘድሊ ውድብ መግቢ ዓለም ገሊጹ ከም ዘሎ ተሓቢሩ። ኣብ ኢትዮጵያ ሓላፊ ዓለም ለኻዊ ኮሚቴ ቀይሕ መስቀል ኒኮላስ ቦን ኣርከስ ኣብ ትግራይ ብኹናት ዝተጎድኡ ነበርቲ ኣገልግሎት ሕክምና እኹል ቀረብ መግብን መሰረታዊ ቁሕትን ኣገልግሎት ኣብ ዘይረኽብሉ ኣዝዩ ፈታኒ ኩነታት ይነብሩ ከም ዘለዉ ክብል ተዛሪቡ ኣሎ። ብተወሳኺ ናይ መድሃኒትን መሳርሕታትን ሕክምናን ሕፅረት ኣብ ሓለዋ ጥዕና ትክልልን ሰብ ሞያ ጥዕናን ዓብይ ፀቕጢ ፈጢሩ ከም ዘሎ ነቲ በዓል ስልጣን ብምጥቃስ ኣገልግሎት ዜና ቢቢሲ ኣብ ዘዳለዎ ዜና ኣረጋጊጹ። ትከታተልዎ ዘለኹም ሃርሞኒ ሜድያ እዩ። ብሓፂር ናብ ዝተዳለወ ዜናታት ከሰጋግረኩም እየ። ቅድሚኡ ግን እዚ ዝስዕብ ናይ ዝሰሙን እዚ ኩነታት ኣየር ዝገልጽ ምድላው ከምኡውን ሓፀርቲ ሓበሬታታት ክስዕቡ እዮም። ብምኽንያት ምውዳእ ውጥን ለበዳ ኮሮና ብዝቕፅል 2 ዋርሕ 26,400 ሰባት ናይ ሽቕለት ረብሓታቶም ክስእኑ ከም ዝኽእሉ ኖርዌይ ቱደይ ዝተባህለ ማዕከን ዜና ካብ ኦስሎ ኣመልኪቱ። ረብሓታት ሽቕለት ለበዳ ኮሮናን ብዙሕ ግዜያት ክናዋሕ ምጽንሑ ዝገለጸት እቲ ማዕከን ዜና እዚ ሕጂ ግን ክውዳእ ከም ዝተገብረ ወሲኹ ሓቢሩ። በዚ ድማ ካብ ዝሓለፈ ዕለት 1 ሚያዝያ ኣትሒዞም ኣስታት 20,000 ሰባት ናይ ስራሕ ረብሓታቶም ክስእኑ እዮም ተባሂሉ ኣሎ። ኣብ ዝቕፅል ወርሒ ጉንቦት ከዓ ተወሰኽቲ 6,000 ሰባት እዚ ረብሓታት እዚ ክስእኑ ከም ዝኽእሉ እታ ማዕከን ዜና ሓቢራ። ምስ ምውዳእ መምርሕታት ኮሮና ተንሳፊፎም ዝጸንሑ ሰባት እንተስ ብምሉእ እንተስ ብኸፊል ናብ ልሙድ ስርሖም ተመሊሶም ከም ዘለዉ ካብዞም 26,400 ዝኾኑ ናይ ሽቕለት ረብሓታቶም ክስእኑ ዝበሃሉ ዘለዉ ሰባት እቶም 10,600 ካብ ስራሕ ዝተሰናበቱ ከም ዝኾኑ ተገሊጹ። እዚ ማለት ካብ 10 ሰባቶም 6 ናይ ሽቕለት ረብሓታቶም ዝስእኑ ሰባት ተራ ደለይቲ ስራሕ ከም ዝኾኑን ዝበዝሑ ናይ ስራሓይ ወይ ከዓ ምስ ናይ ስራሕ ህይወት ዝኾነ ርክብ ዘይጸንሖም ክብል ሓላፊ ስታትስቲክስ ኖርዌይ ኡልፍ ክሪስተንሰን ገሊጹ ኣሎ። ኤውሮፓዊት ሃገረ ሃንጋሪ ቀዳማይ ሚኒስተር ቪክቶር ኦርባን ኣብ ሃገራዊ መረፃት ሃገር ንራብዓይ ግዜ ብዓብላሊ ድምፂ ከም ዝተዓወተ ተሓቢሩ። ኣፈናዊ ውፅኢት እቲ ምርጫ የማናዊ ክንፊ ሰልፊ እቲ ቀዳማይ ሚኒስተር 53.1 ድምፂ ነቲ ስጋብ ሕጂ ተቆፂሩ ዘሎ 98 ሚእታዊት ከም ዝተዓወተ ኣመልኪቱ ኣሎ። እቲ ብፒተር ማርኪዛይ ዝምዝራሕ ልፍንቲ ተቃውሞ ሃንጋሪ ድማ 35 ሚእታዊ ድምፂ ምርካቡ ይግለጽ ከም ዘሎን ቀዳማይ ሚኒስተር ኦርባን ዝረኸቡ ዓወት ኣመልኪቱ ብዘስምዖ መደረ ንሰብ መዚ ብራስለስን ፕረሲደንት ዩክራይን ቮልደሚር ዘለንስኪ ተቃወምቲ ክብል ነቒፍዎም ኣሎ። እዚ ዓብዩ ዓወት እዩ ዝበለ እቲ ቀዳማይ ሚኒስተር ካብ ኣብ ወርሒ ኮይኖም ንኹነታት ንኽርእይዎ ይኽእሉ እዮም ብምባል ኣብ ሕብረት ኤውሮፓን ዩክራይንን ዘለዎ ተቃውሞ ገሊጹ ኣሎ። ሃንጋሪ ምስ ዩክራይን እትዋሰን ኮይና ክሳብ ሕጂ ልዕሊ ፍርቂ ሚልዮን ስደተኛታት ዩክራይን ተቐቢላ ከም ዘላን እቲ ቀዳማይ ሚኒስተር ንስደተኛታት ሓገዝ ከም ዝገብር ብምግላጽ ሃንጋሪ ኣብ ኩናት ዩክራይን
ንዘይ ምውሕዋስ ናብ ዩክራይን ኣጽዋር ከም ዘይተቕርብ ብተደጋጋሚ ክትገልጽ ምጽንሓ ኣፍሊጡ ቀዳማይ ሚኒስተር ኡርባን ቪክቶር ካብ 2010 ጀሚሩ ንሃገረ ሃንጋሪ ብቀዳማይ ሚኒስተርነት ክመርሓ ምጽንሑ ይፍለጥ ሃገራት ኖርዲክ ማለት ሽወደን ፊንላንድ ኣባላት ናቶ ከም ዘይኮናን እንተኾነ ግን ኣብ ልዕሊ ዩክራይን ብሩስያ ዝተገብረ ወራር ምስቲ ወታደራዊ ኺዳን ዘለዎን ዝምድና ዳግመ ግምት ንኽገብራሉ ይድርኸን ምህላው ማዕከናት ዜና ሓቢሮም ሽወደን ኣባል ኔቶ ትኹንዶ ኣይትኹን ዝብል ክትዕ ብፍላይ ኣብ ሽወደን ተበራቲዑ ቀጺሉ ከምህላው ዝፍለጥ ኮይኑ ፊንላንድ ግና ምስቲ ኺዳን ዘለዋ ዝምድና እናተረረ ይመጽእ ምህላው ጸብጻብ ኣገልግሎት ኤኮት ሓቢሩሎም በዚ ድማ ሽወደን ኣሰር ጎረቤታ ፊንላንድ ትስዕብ ዶ ትኸውን ዝብል ሕቶ ኣልዒሉ ምህላው ዝግለጽ ኮይኑ ቀዳማይ ሚኒስተር ሽወደን ማግዳሌና ኣንደርሾን ንጸጥታን ድሕነትን ብዝበለጸ ኸውሕስ ዝኽእል ዝኾነ ገባብ ንምትግባር ድሕር ከም ዘይትብል እያ ዝግለጽ ይኹን እምበር ኣብ ሽወደን ዘሎ ፖለቲካ ኣመልኪትዎ ከም ዘሎ ሃገረ ሽወደን ኣብ ናቶ ኣባል ንምዃን ዘኽእል እኹል ድምፂ ኣብ ባይቶ ሽወደን ከም ዘየለ ይዝረብ ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ሶኒ ዝተዳለወ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ዝጸናሕኩም እያ ኣብ ዝመጽእ ዘሎ ረቡዕ ስሩዕ ናይ ዜና መሰናድኦና ስጋብ እንራኸብ ንሎሚ በዚ ወዲ ኣለኹ ሰላም ዳሓና ምስዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ